በክሪ ሓቀይ ኣብ ሬክላም ናይ ካርኒቫል ኤርትራ ዝረኣኹዋ? ያ ልክዕ፣ ትኬት ቆሪጽካ ዲኻ? ምኽንያቱ ብዙሓት ሰባት ትኬት ቆሪጾም ስለ ዘለዉ፣ እቲ ቦታ ኸኣ ውሱን ስለ ዝኾነ፣ ቀልጢፍካ እንድሕር ቆሪጽካ ምስታፍካ ከተረጋግጽ ትኽእል፣ ከምኡ እውን ካብቲ ርትዓዊ ዋጋ ዘሎ ክትጥቀም ትኽእል። እሞ ከመይ ገይረ ትኬት ክቆርጽ ኣብ ካርኒቫል ቦታይ ክሕዝ? ቀሊል ነገር፣ ኣብቲ ዘለኻዮ ቦታ ምስ ወኪል ናትና ተራኺብካ ካብኡ ትኬት ክትቆርጽ ትኽእል። እቲ ዘለኻዮ ቦታ ከኣኒ ወኪል እንተዘይሃልይዎ ብቐሊሉ ኣብ ዌብሳይት ናትና ኣቲኻ eritreaevents.com ክሊክ ኣብ ቡኪንግ። ቀዳማይ ዝመጸካ ምርጫ ድማ ናይ 250 ዝዋጋኣ ትኬት ትኸውን እያ። እዚኣ ትኬት እዚኣ ኸኣ ንኩሉ መደባት ካርኒቫል ኤርትራ ተጠቓልል ትኬት እያ። ካብቲ ዓቢ ኮንሰርት ብኤርትራውያን ደረፍትን ሙዚቀኛታት ዝተዳለወ፣ ባህላዊ ሳዕስዒት ብናይ ኤርትራን ናይ ቱርክን ጉጅለ ዝተዳለወ፣ ፋሽን ሾው ናይ ኤርትራውያን ዲዛይነርስ፣ ከምኡ እውን ዑደት ናይ ባሕሪ ብልዕሊ 10 መራኽብ ምስ ሙዚቃ ዝተሳነየ። እዚ ጥራይ ዘጠቓልል ዘይኮነ፣ ባህላውን ስነ ጥበባውን መድረኽ፣ ናይ ቅብኢ ኤግዚቢሽን፣ ሲነማ፣ ባዛር፣ ከምኡ እውን ናይ ህፃናት ንጥፈታት ክኸውን እዩ። ዋው፣ ብጣዕሚ ጽቡቕ። እሞ ናይ ሆቴል ሪዘርቬሽን ከመይ ክኸውን እዩ? ንምድላይ ሆቴል ምእንቲ ግዜኹም ከይተጥፍኡ፣ ንዓኹም ዝኸውን ዝበለጸ ብቦታ ይኹን ወይስ ብዋጋ ሆቴላት ኣዳሊናልኩም ኣለና። ነዚ ዝኸውን ድማ ናይ ኩሉ መደባት ካርኒቫል ኤርትራ መእተዊ ትኬት ዋጋ ፕላስ ናይ ሆቴል ዋጋ ን4 መዓልትታት ዝኸውን ፓኬጅ ብ495 ዶላር ንሓደ ሰብ ኣዳሊናልኩም ኣለና። ክልተ ሰብ እንተኾይንና ከ? ብርግጽ ዕጽፊ ዋጋ ክንኸፍል ኢና ዝብል ሓሳብ መጺእኩም ኣሎ፣ ግን ነዚ ንኽትገብሩ ኣይክትግደዱን ኢኹም። ምኽንያቱ ንኽልተ ሰብ ዝተዳለወት ፍልይቲ ፓኬጅ ተዳልያ ኣላ። እዚኣ ከኣኒ ብ795 ዶላር ተቐሪባ ኣላ። ድሕሪ እቲኣ ተሰማማዓኩም ፓኬጅ ምምራጽኩም ኣብ ቡክ ናው ክሊክ ግበሩ። ሽምኩም፣ ቁጽሪ ቴሌፎንኩም፣ ኢሜል ናትኩም፣ ዘለኹም ዓዲ መሪጽኩም ቡክ። ቀጥታ ኣብ ቴሌፎንኩም መሴጅ ክትመጸኩም እያ። ኣብ ኢሜልኩም ከኣኒ ናይ ክፍሊት መግለጺ ዘለዋ ኢሜል ክትመጸኩም እያ። ዋው፣ ብጣዕሚ ዘገርም ነገር። እሞ ኣነ ከይደ ትኬተይ ቆርጼ። ጽናሕ እባ፣ ኣነ እኳ ጌና ኣይወዳእኹን። ዝወዳእኹ መሲልዎ፣ ግን እታ ኣገዳሲት ፓኬጅ ሕጂ ትመጽእ ኣላ። ንስኹም ስድራ እንተኾይንኩም ወይስ ፋሚሊ፣ ቆልዑት እንተለኩም፣ እዚኣ ፓኬጅ እዚኣ ንዓኹም እያ። ነዚ ፓኬጅ እዚ ድማኒ ፋሚሊ ኤንድ ግሩፕ ሪዘርቬሽን ጠዊቕኩም ኢንፎርሜሽንስ ናትኩም እቲኹም፣ እቲ ሲስተም ከኣኒ ኣውቶማቲካሊ ንዓኹም ዝኸውን ከቕርበልኩም እዩ። ንዝኾነ ሕቶ ኣብ ዝኾነ ግዜ ምስ ካስተመር ሰርቪስ ክትራኸቡ ትኽእሉ።